ክብር ይሁን ለሥላሴ ክብር ይሁን ለሥላሴ ይክበር ይመስገን አምላከ ሙሴ ይክበር ይመስገን አምላከ ሙሴ ክብር ይሁን ለሥላሴ ክብር ይሁን ለሥላሴ ይክበር ይመስገን አምላከ ሙሴ ይክበር ይመስገን አምላከ ሙሴ ጎይታ መስክም ነው
ክብሎ ከለኹ ንስውን ከይደ እወይ ዝብል ድምፂ ስለዝተነግረ እትቆል ኣሎ እቲ ጉባኤ ክብል ከሎ ይስማዓን ኣሎ ኢሉ ኣፉ ገይሩ ማለት እዩ ካብ ከሎ ይርዳእን ኣሎ ሕጂ እውን መልእኽቲ ሓንቲ ሓፍቲ ኣለ ክትመፅ ከለካ መገዲ ከምዚ ዓይነት ፀገም ዘጋጠመክ ከምዚ እናሓሰብክ ዝመፅእኪ ከምዚ ዓይነት ሕማም ዘለኪ እጂ ሓፍተይ ፍሉይ ዝኾነ ምልክት እዚ ይኹንኪ ከምዚ ዓይነት ጫማ ገይር ክለኺ ከምዚ ዓይነት ቀምሽ ገይር ክለኺ ብውሽጢ ከምዚ ዓይነት ክዳን ዝገበርኪ ሃሌሉያ ጎይታ የሱስ ካብ ሕማምኪ ፈዊሱ ክሎ ንጎይታ ኣመስግን እዩ ትብል ንሰራት እውይ ከምዚ እናተባሃለ ናብቲ ጉባኤ ነሶ ክፍሰፍ መልእኽቲ ይመፁ ናዝበለ ጎይታ ንዓይኩም ተዛረበኒ ዝብል ድምፅ ሎ ክዛረበካ ንዓይዋን ተዛረበኒ ትብል ሓደ ሓውል ኣለካ ጎይታ እግዚኣብሔር ከም ዝብለካ ኣሎ ወደይካ ከምዚ ዓይነት ሽግር ኣነፃውፀይካ ኣለኹ ሓንቲ ሓፍቲ ኣለኺ ምስ ቤተሰብ ክትሰማምዒ ዘይከኣልኪ ቤተሰብኪ ብዙሕ ግዜ ዝፍትኑኺ ሕጂ ከማን ክትመፅእ ከለካ ቤተሰብኪ ተሓበይኪ ዝመፅእኪ ጓሌ ንቤተሰብኪ ምርኮ ብምርኮ ክገብረ ንዓኸውን ኣብዚ ከፅንዓኪ የብለክሎ ጎይታ ከምዚ እናበለ መልእኽቲ ወረደ ኣብ ኣድራሽ ተወዲኡ ናብ ድንኳን ዘገረ ኣድራሽ መልዩ ሰብ ኮላይ ኣብ ድንኳን እዩ ዘሎ ኣብ ድንኳን ዘለካ ብየማን ፀጋም ሳልሳይ ክፍለ ኣድራሽ ዘለካ ምስ በልኩም ኣብታ ቀዳመይቲ ድንኳን ፍልይ ዝበለ ተኣምር ተገሊፁ ታላቅ መልክቲ መጥተዋል ሪካ ኣለበ ስትሪት ኢፓለበድዋይ ኢክለበድዋይ ስትሪድያ ሃለሉያ ብፅቡር መጋረጃ ኦ ሃሌሉያ ኣሜን ዓብይ መልእኽቲ መፅ ኣሎ ብፀሊ መጋረጃ ዝተጋደት ሓንቲ ሓፍቲ ይርኢ ኣለኹ ሓንቲ ፀላሚ ናብረት መፀት ነቲ መጋረጃ ቀደደቶ ኦ ሃሌሉያ ኣብቲ መጋረጃ ዝነበረት ሓፍቲ ኣብ ዊልቸር ዝተቐመጠት እግራ ዝለመሰት ሓፍቲ እያ ጎይታ የሱስ ብእግሪ ቆይም ክትከዲ ይደሊ ኣለኹ ሞ ናባይ ንዕ ይብለክሎ በልኳ ኣበሊ ዊልቸር ዝተቐመጠ እያ ብቅድሚት ንሽቶ ጎማ ብድሕት ዓብ ጎማ ዘለዎ ሕሙማት ኣብ ሆስፒታል ዝጥቀምሉ ኣብ ለልያ ለሚሳ ኣላ እናበረሩ ብማእክል መንገዲ ሒዞም ኣመፁ ኣብ ድራሽን ድንኳንን ዘሎ ህዝቢ ተኣምን ንክሪ ምድፋእ ጀመረ ደገ ዘለዎ ኩሉ ፍኒስትራ ኩሉ ሓመድ ብሓመድ ኮነ እቲ ኮፍ መበሊ ኩሉ ተሰባበረ ግጥም ኢሉ ኩሉ ኣትዩ ሙቀት ብሙቀት ኮይኑ ኣብቲ ቦታ ሕጂ ኣብ ጥቃይ ንክትበፅሕ መገዲ እናክፈቱ ክትመፅእ ከለያ ኣና መድረክ እዩ ዘለኹ ልክ ከምዚ ዓይነት መድረክ ኣብቲ መድረክ ልዕል ኢለ ዘለኹ ልክ ኣብቲ ኣብ ዘለኹዎ ሰለስተ ክስጉም ተተርፋ ከሎ እታ ቆልዓ ካብቲ ዊልቸር ብድድላ ቆመት እቲ ህዝቢ ኣብዚ ግዜ እዚ ኣወየ ኣወያቱ ደርጉሖ ነቲ ዊልቸር ኣልዒሉ ምዕንዳር ጀመረ ነቲ ዊልቸር ኣቐምጥዎ ኢለ እዩ ኣቐምጥዎ ንሓደ ሓሙሽተ ደቂቂ ዝኣክል ቆይማ ድሕሪኡ ኣውኢላ ግዜ ግና እዩ እንታይ ሃወኸካ ኢላ ኣብ ልዕልያ ዘሎ መንፈስ ነዚ ኢሉ ከይዱ ኣብ ዝነበሮ ኣብታ ዊልቸር ኮፍበለት እቲ ህዝቢ ኣወየ ነዚ ተኣምር ዝረኣየ ሓሙሽተ ሚቲ ኦርቶዶክሳውያን ኣብታ መዓልቲ ፕሮቴስታንት ኮይኑ ተመዝጊቦም ኣብ ድሬድዋ ከተማ ምስክርነት ይበየ ኣብ ድሬድዋ እወ ኣንከባልንሎ ኢሎም ተንሲኦም ምስክርነት ዝሃቡ ሰባት ኣሎ እናተመልሱ ማለት እዩ ኣብዚ ግዜ እዚ ኣብዛ ከተማ ነዛ ጓል ደምዚ ገይረያ ኣብታ ሰዓት ድማ ሓደ ቆልዓ ካብ ማፅና ድዩ ለሚሱ ዝተወልደ ነይሩ እሞ እቲ ቆልዓ ዊልቸር ኣቕሚ የብሉ ንገዝእ ናይ ድኻ ቤተሰብ እዩ እሞ ብታሕቲ ናይ ውሽጢ ካለመደረ ጎማ ኣብ ስሩ ሰፊዩ ኣብ መንገዲ ፍሑ እናበለ ዝኸይድ እሞ እዚ ሰብ ፍሑ እናበለ ናባይ ይመፅእ ብሓደ ኢዱ ኣድዩ ሒዛቶላ ይበኪ እናረኸዩ ወደይ ወደይ እዚ ኮ ወደ እዩ እሞ በጀኻ እመን እሞ ንስኻን ቤተሰብከን ክድሕ ይኹም ተባሂሉ ተፃሒፉሎ ሞ ኣሚን ኣለኹ ይኣሚን እየ በጀኻ ንወዲ ኣሽነለይ በለት ክድሕን እዩ ሃለልያ ንዓናብዚ በልኩ ንስ ክመፅ ኮይኑካ እንታይ ኢሉኒ ሓንቲ ኣሎ ብጣዕሚ ንክድሕን ደረጃ ንክዲ ብፍትን ኣብ ኩንዳሓን ኢለ ወሪደ የዳወይ ፃዓን ኩሉ ሞ ምስ ፃዓን ኩሉ ከምዚ እዩኒ እዚ ሓወይ ንዓይን ተፈዊስካ ኒ ብግሪ ናጎ ይኹን ጎይታ ክግልግል ኢሉኒ ኦሃሌሉያ ክተገልግሎ ዮ ካፅናሕ ኢለ ኢድያን ቢረ ክፅልየሉ ኦሃሌሉያ ታገለግለዋ ኣለኮ ያልኩና እትልጅኒ መፀሊ ጀመር ሰዎች ካም ስክሪን ዝመለበስ ሳምት ማባት እያ እየፀለ ነሱ ይፈወስ ፀሊ እኔ ላይ ያለው መንፈስ ምናለ ቸው እሱ ኣፍሰል ዑን ክፍወስ እናፀሊ ከለኹ ኣብ ለለይ ዘሎ መንፈስ እንታይ ኢሉኒ ግደፎ ንዑ ኣይተፀልየ ኣሎ ንሱ ከምዚ ዘለዋ ኮይኑ ክገልግለኒ ይደልየ ስለዚ ንገር ኢልኒ ወደይ ጎታ ከምዚ ይብለካ ኣሎ ኢለ ዮ ቅንዕ ኢሉ ተሃንቲ እዩ ንክትስእ ተሃንቲ እዩ ዘሎ ጎይታ ከምዛ ዘለካያ ኮንካ ክተገልግለኒ ብኣኻ ክብረይ ክገልፅ ይደልየ ይብለካ ኣለዎ ከም ዘለካያ ኮንካ ኣገልግለኒ ይብለካ ኣሎ ጎይታ ኢለ መልእኽቲ ይሰደድኩ ኣሜን ጎይታ ይባርኽ እናበለ ፍሑ እናበለ ኸደ ምስጢሩ እንታይ እዩ ነታ ቆልዓ ቆፅራ ሂዋ ከም እትፍወስ ግዜ ገና ይበፅሐን ከማን ጠጠዋ ቢልዋይ እታ ቆልዓ የሽቤ ትበሃል ትፈልጥዋ እንተሃሊኹም ካብ ሃረር ዝመፃእኩም ሃረር
ወረዳ ከፍተኛ ሰለስተ ቀበሌ 09 ድሕሪ ቤት ፅሕፈት ምምሕዳር ይገዛ ይሽሉ ትበሃል እያ እዛ ቆልዓ ስንክልቲ ዝኾነት ሻውዓይ ክፍሊ ተማሪት ንከላ ካብ ገረብ ወዲቕ እያ ጋኒን ልምስ ዝገበራ ኣብ ውሽጣ ዘሎ ጋኒንን ኣብ ውሽጢ ዘሎ ጋኒንን ይረዳድኡ እዮም ቆፀራ ዛባ ስለዝፋለጡ እዮም ነቲ ቆልዓ ግን ክፍውስ ኣይከኣለን ከምኡ ገካ ክተገልግለኒ ይደሊ ኣለኹ ኢልዎ ንምንታይ ንሱ ስንኩ ዝኾነ ብተፈጥሩ እዩ ብተፈጥሩኡ ንዝለመሰ ሰብ ብተኣምር ፈፂሞም ኣይፈውሱን ጎይታ ከምዘለካያ ኮይንካ ክተገድለና ዝዝካል ይብልዎ ጋኒን ዝሰንከልዎ ጋኒን ዕዉ ዝገብሮ ግን ንዝበለፀ ነብሲ ንምጥፋእ ጋኒን ኣካብኡም ዘሎ ሰብ ይጥቀምሉ ኣስተውዕሉ እዚ ከምዚ ዓይነት ናይ ኣጋንንቲ ስራሕ ይበሃል ኣብ ስራሕ ተኣምራት እናርኣኹም ሓቂ ዝተገብረ እናመሰለኩም እግዚኣብሔር መንፈስ ከምኡ ዝገብር ከይመስለኩም ጋኒን ንስንኩል ክሕዊ ኣይክእልን እንታይ ዝብል መፅሓፍ ቅዱስ ኣብቲ ግዜ እቲ ብዙሓት ጎይታይ ጎይታይ ብስንካሉ ትንቢት ኣይተዛረብናን ብስንካሉ ኣጋንንቲ ኣይውፀናን ብስንካሉ ተኣምር ኣይገበርናን ክብሉን እዮም ሽዑ ከቶ ኣይፈተኩምን ኣቶም ዓመስቲ ሰባት ካበይ ረሓቑ ክብሎም እየ ይብል ከምዚ ዓይነት ጥበብ እናተጠቀሙ ዝሰርሑ ኣጋንንቲ እዮም ናይ ኣጋንንቲ መንፈስ ብክሕደት ዘሰልጥኖም ንመናፍቓን እዮም ስለዚ ወግናተይ ነዚ ርኩስ መንፈስ ተገዛእቲ ከይትኾኑ ነዚ ምስክርነት እዩ ዝምስክር ነዚ ምስክርነት ክምስክር ከለኹ ኣብቲ ቦታ ዝነበርኩም ሰባት ንገዛ ነብስኹም መን ከም ዝኾንኩም ክትረኽብዋ ይኹም ካልኣይ እቲ ካልእ ድማ እዚ ነገር የለን ኢልኩም ገና ሓደሽቲ ዝኣተኹም እንተኮንኩም ሓንቲ መዓልቲ እዚ ዝሃብኮ ምስክርነት ሓቂ ኮይኑ ክትረኽቦ ኢኹም ግን ነዚ ናይ ንስሕ ዕድሚኹም ኣናዊሕኩም እንተኺድኩም ካብ ድምኩም ንፁህ እየ ነቲ ኾኖ ኣይሕተተሉን መዓልቲ ምድሓን መዓልቲ ንስሓ ሕጂ እወ ካብዛ ሰዓት እዚኣ እኒው ንኾኖ ስለዘይንፈልጥ ኣብ ከምዚ ዓይነት እቲ ኣብ ለሊ ዘሎ ትርኩስ መንፈስ ብውሽጠይ እናሰልጠነ ተኣምር እናገበረ ብዙሕ ነገር ይስራሕኒ ነይሩ ግን እግዚኣብሔር ብጀርነቱ ናብዛ ኣዴ ቤተ ክርስቲያን እቲ ርኩስ መንፈስ ካብ ልዕለይ ተኣልዩ ናብዛ ቅዱስ ቤተ ክርስቲያን ብንስሓ ሂወት ንክምለስ ብ እዚ ኩሉ ዝሰርሕ ነርካ ብኸመይ ክትመፅእ ክኢልካ ሽዑ ኣብ ውሽጦም ኣብ ዝነበርካሉ ግዜ ኣብ ውሽጢካ ኮይኑ ዝሰርሕ ዝነበረ መንፈስ ካባኻ ብኸመይ ክወፅእ ከኣለ ዝብል ሕቶ ክህልወኩም ይኽእል እዩ ኣነ ናብዛ ኣደ ዝኾነት ቅድስቲ ቤተ ክርስቲያን ክመፅእ ዝኽኣልኩ ማንም ሰብሰብ ይኹኒ ወይ ምሂሩኒ ኣይኮነን ኣብ ሃረር ኣብ ከተማ ሃረር ንሃረር ዝፈቱ ሰባት እተሃሊኹም ሃረር ቤተክርስቲያን እንዳመጅናለም ስላሴ ቤተክርስቲያን ብኣጠቃላለዩ ሓሙሽትኡ ደብሪ ኣነ ኣብ ከተማ ሃረር ከመይ ዓይነት ኣሸጋሪ ሰብ ከም ዝነበርኩ እቲ ህዝቢ ከይተረፈ ኮላይ ካህናት ይፈጥም እዮም ኣብቲ ከተማ ማለት እዩ ከማን ኣነ ከም ዝበልኩኹም ኣብ ልዕለይ እቲ ርኩስ መንፈስ ኣሎ ሓደ ኦርቶዶክሳዊ ሰብ ከዘርቦ ከለኹ ቅድሚ ምዝራበይ ኣብ ውሽጢ ዘሎ መንፈስ እዩ ዝዘኒ ከዘርቦ ዝግባእን ዘይግባእን ሰብ ማለት እዩ ከይደ ዝዘርቦ ሰብ ኩሉ ግን እንተወሓደ ቆፀራ ሂቡኒ ይፈላለየ ንበር ከይኣመነ ካባይ ዝተፈለየ ሰብ ኣይነበረን እቲ ዓብዪ ካቴድራል ኣብ ሃረር ዘሎ ናይ ስላሴ ካቴድራል ቤተክርስትያን ኣመሓዳሪ ዝነበሩ ሓደ ፈላሲ ነይሮም ነዞም ኣቦ ኣዘራርኩ ብውልቂ ማለት እዩ ኣብ ብገዝኦም ከይደ ምስ ኣዘራርኩን ምስኦም ዝገበርኮ ዝርርብ ሓደ ኣነ ዝጥቀመሉ መንፈስ ኣሎ ነዚ ምስጢር ወላ ሓደ ይፈልጠን ምስ ኣዘራርኩዎም ንሶም ንዓይ ንምድሓን ናብ ኦርቶዶክስ ንምምላስ ካብ ዘለዎም ድሌት ዝተላዕለ ይኹን ኣይኹን ኣይፈልጠን ስለ ታቦት ኣብ ዝተዘራረብናሉ ኣርእስቲ ብርግፅ ታቦት ኣየድልን ነቲ ታቦት ሕጂ ኣውፅና እንተንድርብዮ ህዝቢ ብዳርባምኒ ምጨፍለቐና ኢሎምኒ እዞም ኣቦ ዝተዛረብናዮ ቃላት ኩሉ ኣሚኖም ይቕበሉኒ ነይሩ ከምዚ ኮ ተስተምርዎ ዘለኹም ንስኹም ንሕና ዘይንርድድአና እምበር ትምህርትናኮ ሓደ እዩ ኢሎም ይዛረቡን ነይሮም እዞም ኣቦ ኣብ መጨረሽታ ግን ዜሮም ዜሮም ናትና ኣባልዮም ኮይኖም ናብ ፕሮቴስታንት ማለት እዩ ኣብ ከተማ ሃረር ሓሙሽተ ደብርታት ኣለዋ ሓሙሽተን ደብርታት ኣነ ናብ ኦርቶዶክስ ተዋህዶ ቤተክርስትያን ድሕሪ ምምላሰይ ኣብ ኦርቶዶክስ ተዋህዶ ቤተክርስትያን ዝነበረ ኣገልግሎት ነይሩ ተሃድሶ ዝብል ቅፅል ስም ዝወፀሎ ማለት እዩ ኦርቶዶክስ ተሃድ ኦርቶዶክስ ሃይማኖት ክንሕድስ ኢና ንኦርቶዶክስ ተዋህዶ ቤተክርስትያን ክንልውጥ ኢና ክንማርኽ ኢና ኣብ ልዕለይ ዝነበረ መንፈስ ናይ ስላሴ ቤተክርስትያን መፍትሒ ክህበኩም የኢሉ ትንቢት ተዛሪብ ኣብ ልዕለይቲ መንፈስ ናብ ኦርቶዶክስ ምስ ተመለስኩ ግን ነዚ ምስጢር ዝነበረ ኩሉ ኣውፅኦ ብምቅልዐይ ኩሉ ትምህርቲ ሰንበት ክዕሸ ከሎ ቅዳሴ ከይተረፈ ንሓደ ወርሒ ዝኣክል ቆይሙ ነይሩ 20,000 ዝኣኽሉ ኦርቶዶክሳውያን ክርስትያን ኣለዉ ብ20,000ም ተሓድሶ ኮይኑ ነይሮም ሙሉእ ብምሉእ ነዚ ኣመራርሓት ዝሓዝዎ ኩሎም ናትና ሰባት እዮም ነይሮም ኣብ መጨረሽታ ግና ዘይከውን ነገር ስለዘየለ ሕጂ ኣብ ዝሓለፈ 2 ዓመት ብመኪና ሓደጋ ካብ ዝዓለም ብሞት ዝተፈለዩ ብፁእ ኣቦና ኣቡነ ኤልያስ ንስም መንፈሳዊ ኣቦዮም
ኦርቶዶክስ ተዋህዶ ከመለስ ከልሁ አይ አብይ አስተዋጽኦ ገሩም ለን ድህነቴ ማለት እዩ ትምህርት ሃይማኖት ማለት እዩ ንስም ኣብቲ ቦታ ተመዲቦም ሓሙሽቱ ደብሪ ቅዳሴ ንቅደስ እንደገና ቤተክርስትያን ተኸፊቱ ወንጌል ቅዳሴ ብምሃብ ትምህርቲ ብምሃብ እንደገና ህዝቢ ንስሓ ተመሊሱ ካብ 20 14 ሃብሰጥዋይ ተሪፎም ንምምህዳር 14 ገዛ ተኻርዮም ማለት እዩ ንስም ሕጂ ዘለዎ ደረጃ ይፍልጠል ናይ ሙሉ ወንጌል ቤተክርስትያን ጠቂሎም ከምዝኣተው ሰሚዑ ኣለኹቶም ቀንዲ ማለት እዩ ጠነቲ እግዚኣብሔር ንህዝቡ ካብ ጠፊዎ ዝነበረ መገዲ ብከምዚ መሊሱ ወዩ ነቲ ከይዱ ዝነበረ ብዘይ ምፍላጥ ናብቲ ዝቐድመ ነገርና ንመለስ ከምዚ በልኩኹም ንዓይ ሰብ ይኹን ናብ ኦርቶዶክስ ክመልሰኒ ዝኽእል ሰብ ኣይነበረን ኩሉ ግዜ መፅሓፍ ቅዱስ እየ ንድበ መፅሓፍ ቅዱስ ካብ ኢደይ ተፈልዩ ኣይፈልጥን ይኸይድ እቲ ኣብ ልዕለይ ዘሎ መንፈስ ክሰብኮ ዝኣዘኒ ሰብ ከይደ ይሰብኮ ንዑን ክሰብኮ ከለኹ ኣብ ልዕለይ ዘሎ መንፈስ ነቲ ሰብ ዘደንዝዝ መንፈስ ይነትገሉ ዝዛረቦ ኩሉ ንኸየስተውዕል ነቲ ኣነ ዝሕቶ ሕቶ መልሲ ንከይብል ሕልኑ ምግዛእ ማለት እዩ ኣብ ልዕለይ ዘሎ መንፈስ ነዚ ይገብር ነይሩ ብከምዚ ዓይነት ዘዘራረብኩም ኩሎም እንትርፎ ናባይ ምምፃእ ንዓይ ዘሸገር ንሰባት ኣይነበሩን ግን ኦርቶዶክሳውያን ዝሓቱኒ ሕቶ ኣብ ውሽጢ ኣእምሮይ ንዓይ ሕቶ ይፈጥረለይ ነቲ ዝተፈጥረ ሕቶ ናብቶም መራሕቲ ናብቶም ቀንዲ ከይደ ነቲ ሕቶ ይቅርብ ፓስተር ከምዚ ዓይነት ሕቶ ኣለኒ እሞ ነዚ ሕቶ ኣብርሃለይ በዛ ሕቶ ከዓ ብዙሓት ነፍሳት ከድሕን ይደልየ ይብሎ ነቲ ዝሓቶ ሕቶ ግን ቅልጡፍ ዝኾነ መልሲ ኣይብልን ዝብሉ ነገር ኣሎ እቶም ሕቶታት ተደጋጊሞምኒ መልሲ ግን ክረክብ ኣይከኣልኩም ኣብ መጨረሽታ መብዛሕትኦም ኦርቶዶክሳውያን ዝሓትም ዝነበሩ ሕቶ ስለ ቅድስቲ ድንግል ማርያም ስለ ወላዲተ ኣምላክ እዩ ዝነበረ እቲ ሕቶ እዚ ሕቶ ስለ መቤታችን ስለ ቅድስቲ ድንግል ማርያም ዘሎ ሕቶ ንኦርቶዶክስ እንተዝምልሰሉ ነይረ ኮ ኦርቶዶክስ ብምሉኦም ናባይ ከም ዝመፁ ይኣምን ነይረ እሞ እቲ ሕቶም ከምዚ ዝስካከን ፅዩፍን ኣባህላይ ግን እንታይ ዓይነት ምዃኖም ንክትፈልጡ ኢለ ክሕደቶም ከይተዛርብካ ክሓትዮም ኢልካ ንምዝራብ ንምምሃር ክብር ስለ ዝብል እዩ ቅድስ ድንግል ማርያም ብዘይካ ክርስቶስ 7 ውላድ ኣለዋ እዩ ዝበሃል ብዘይካ ክርስቶስ 7 ውላድ ኣለዋ ተባሂሉ ብፕሮቴስታንት ይስብኽ ቅድስ ድንግል ማርያም ብዘይካ ክርስቶስ 7 ውላድ ኣለዋ ኢሎም ክዛረቡ ከለዉ ግን ካብ መፅሓፍ ቅዱስ ትኽክለኛ መረጋገፂ የለን ብዙሓት ኦርቶዶክሳውያን ዝሓቱን ሕቶ እዚ እዩ ኣነ እውን ነዚ ሕቶ ሒዜ ቀረኩ ባይብል ስትዲ ዝበሃል ኣሎ ናይ መፅሓፍ ቅዱስ መፅናዕቲ ጉሩብ ዝበሃል እሞ ናይ መፅሓፍ ቅዱስ መፅናዕቲ ኣፅናዕን ኣፅናዕትን ጉሩብ ነይረ ማለት ብማሕበር ነፅን ኢና ነቶም ዘፅንዑ የፅንዖ ናይ መፅሓፍ ቅዱስ መፅናዕቲ ናብ 40 ኣቢሎም ዝበዝሑ ንሶም ድማ በብክልተ ጌርና ንናብ ቀበሌ ንለቆም ኣብ ነፍሲ ወከፍ ቀበሌ ኣብ ሰሙን ሓደ ግዜ ሮበር ካብ ሰዓት 5 እንዳሓር ማለት ሰራሕተኛት መንግስቲ ድሕሪ ምውፅኦም ናይ መፅሓፍ ቅዱስ መፅናዕቲ ኣብ ነፍሲ ወከፍ ቦታ ኣሎ ነዚ ናይ መፅናዕቲ ናይቶም ዘፅንዑ ኣፅናዒ ኮይነ ነዚ ኣርስቲ ሒዘ ቀሪበ ሕጂ ኣብ ነፍሲ ወከፍ ገዛውቲ ሰዓብትና ንምህሮም ሕጂ ኣብ ነፍሲ ወከፍ ገዛውቲ ሰዓብትና ንምህሮም ንእንሕተቶ ካብ ኦርቶዶክስ ንሕተቶ ሕቶ ስለ ዘሎ ነዚ ሕቶ መልሲ መጠን ክኸውን ነዚ ኣርእስቲ ክነፅንዕ ኢና ኢለ ስለ ቅዱስ ድንግል ማርያም ናይ ኢየሱስ ክርስቶስ ኣደ ብዝብል ኣርእስቲ ኣጀንዳ ሃብኩዎ ኣብዚ ኣርእስቲ ንመፅሓፍ ቅዱስ ንሓድሽ ኪዳን ክብ ምዕራፍ ተኸፋፈልና ንሓደ 15 ምዕራፍ ንሓደ 10 ምዕራፍ ብምግባር ኩላትና ተማቂልና እዩ ምስ ተማቃቅልና ን15 መዓልቲ ኩልና ነቲ ምዕራፍ ደጋጊምና ብምንባብ ስለ ማርያም ዝዛረብ ቦታ ኣብ ወረቐት ፅሒፎም ክመፁ መልእኽቲ ልያና ኩሎም 15 መዓልቲ ኣፅኒዖም ናይ በዓሉ መፅናዕቲ ኣፅኒዖም ኣብ ወረቐት ፅሒፎም መፅኦም ኣንቢብና ቅድስ ድንግል ማርያም ብዘይካ ክርስቶስ ካልእ ወሊዳ ኣላ ንዝብል ተኻትዒና ዝእምን ነጥቢስኢና ግን ነቲ ኣርስቲ ኣፅኢና ናብ ካልእ ኣጀንዳ ሓሊና ነቲ ህዝቢ ቅድስ ድንግል ማርያም ካብ ክርስቶስ ወፃኢ ወሊዳላ ተባሂሉ ዝንገር ትምህርቲ መፅሓፍ ቅዱሳዊ መረጋገፂ ከምዘይኮነ ኣነ ብውልቀይ በዚሐ እዮ እሞ ኣፅአ እዮ ብውልቀይ ከፅንዕ ደልየ ብውልቀይ ከፅንዕ ከለኹ እታብ ልዕለይ መፅሓፍ ቅዱስ ኣብ ዝንበሉ ግዜ እታብ ልዕለይ መፅኡ ዝምህረኒ ዝነበረ ርኩስ መንፈስ ስለ እመቤታችን ኣርእስቲ ከልዕል ከለኹ ነዚ ኣርእስቲ ኣብ ኣእምሮይ ኣቕሊሉ ስለ ካልእ ነገር ከፅንዕ ዝገብርኒ ኣይፈቅደለይኒ እዩ ኣብ መጨረሽታ ፓስተር ዳንኤል ይመፅእ ቅድሚ ፓስተር ዳንኤል ዶክተር ሃይለይ ዝበሃል ኣብዚ ኣሜሪካ እዩ ዝነብር ዝነበረ ሕጂ ግን ብስጋ ከምዝመጠ ሰሚዒ ኣለኹ ከምዝዓረፈ ግን ምማቱ ኣዲምዩ ብነፍሲ ዝመተ ብስጋ እንትመተ ይገርመ እዩ እሞ እዚ ሰብ ናይ ኣገልገልቲ ኮርስ ዓመት ዓመት እናመፃብ ኢትዮጵያ ይሂብ ኣብ ዝህበሉ ግዜ
اب سلطان كورس انكلنا وحرر حتو حديتيو دكتور هانت حتو علاتني اذا حتو مجلس الليل انت يويلني اذا حتو نادي ترى يكون بصحه نفسي نحن نروح حتو اورثودوكس وين حتو نمو مجلس الليل قدس دينك المريم بزيكا كريستوس قال ولد الله نزل بالكفل من مصحف قدس ام ببلي بزعبازي مهارنا ابرهالنا اليه نزيك حتو كلكو كان زيلني سامي يلني يفلتني معناته اغلغرتي ጸሎት ፕሮግራም ክብር ካለ ጸሎት ይጸልይ መልእክቱን አብለይ ስለዘወርድ አገልግልት ኮይነው ማለት አብለይ ዘወርድ መንፈስ ለተማገልግልት ቻርጅ ይገብሩ እንዚህ በለጻግዶ እንደምንቆሙ አብለይ ዘሎ መንፈስ ማለት ነው። አሁን ከልኩ ህቶም ሰዓትኩ ሳሚ ይሉኒ ንስኻኩ ገና ቆል አይኸይ ይሉኒ ገና ንስኻኩ ቆል አይኸ እሞ ሐደ ህፃን ቆል አ ይሉኒ ናብነት ኩልር ከሎ መጀመሪያ ጦባድኝ ይጠቡ እና አቤት ኸይር ከሎ لس بس مذبي بلا كاتسي لس قاي بلا عابي مسك زي خير كلمخا عاتمي قلت أميرني أولي ليو إذا هتان كي عابي نهاد يوتوز تقبو تان عاتمي انت تسوبو انتاي مخاني لني تحاني قول موود ليو نستخاون أكر مقويتا هتاني خا نزي حتو انت ملسل كامل تساني خلي خا مقوف باري لني منافقان ساعبتو نزي حتو حتو بقويتا قنا اي عابي خان ህፃን አዝነበር ኩል ግዜ ከህፃን ያስብ ነረ ንዝብል ናይ ቅዱስ ጳውሎስ ቃል መጥቃስ ንሕቶም ካምዕፋን ሐሊፎም መልሲ አይሁን አፊሙ ወጥቶይ አኖን ቆላይ አራይ ብቁልነት ይቀጽለ ሐቂቃ ቆላይ ነረ እንደገና ዳርገል ዕለታት ንሱ አገልግሎት ወዱ ከይዱ አና አገልግሎት ይዘለው ፓስተር ዳንኤል መጽዮ ፓስተር ቅድስት ድንግል ማርያም ብዘይካ ክርስቶስ ካል ሸዓት ማል ወልዳላ ተባይሉ ብዙሓን ሰባኸን ተሰቢኽሎሞ እዚ ንዓይ ሕቶ እዩ እዚ ሕቶ ንዓይ እንተመሊስካለይ ንብዙሓት ሰባት ክድሕነለይ እሞ በጅኻ እዚ ሕቶ መልሰለ ይበልዎ በጂ እውን ንዶክተር ከምዘዘርጎ ነጊር እዮ ሰሚዕ ኣለኹ እዚ ሕቶ ከምዘጨንቐካ ብዙሓት ኣሕዋት ነጊሮም ኣለዉ እሞ ረአይ ኢሉኒ ቅድስት ድንግል ማርያም ብዘይካ ክርስቶስ ካል ወልዳላ እንተልካ ወልዳላ ኣይወለትን እንተልካ ኣይወለትን مصحف قدوس زخونه سب بزبصحو امنت بو يملال استبايلو تصحيفو ليلني تملكتو كلت امنت مالتي ميمانن زي ميمانن اماكل اغباي نزي مارتن لوتر مجمريا بروتست غيرو كاب كاتوليك وتقلو زتزاربو ابالايو ناي هايماوتات متكفالون نزي تقسي اوتيوم زتزاربو بزي اغبار زترغوملو ዝኾነ ሰብ ብዝበፅሖ ርዲኢት እምነት ብኡ ይመላለስ ተባሂሉ ተፃሒፉሎ ድሕሪ ምባሉ ንስኻ ስለ ድንግል ማርያም እንታይ ጨነቐካ ኢሉኒ ወሊዳላ እንተልካ ወሊዳላ ኣይወለትን እንተልካ ኣይወለትን ክትጭነቕ ዘለካ ስለ ክርስቶስ ኢኻ ኢሉኒ ከማን ኢሉኒ ምክንያቱ መፅሓፍ ቅዱስ ከምዝንብ ፈለጥ እዩ እመቤታችን ናብ ኤልሳቤጥ ምስከደት ኣብ ውሽጢ ኤልሳቤጥ ዝነበረ ጥንሲ ዘሊሉ ይብል ኤልሳቤጥ እውን ብመንፈስ ቅዱስ ተመሊኣ ኣመስገነታ እዚ ኩሉ ቃላ መፅሓፍ ቅዱስ ስለ ዘሎ ነዚ ኣርእስቲ ከልዕሎ ስለዝፈልጥ እንታይ ኢሉኒ ሽዑ ቀጢፉ ስምዓኒ ኢሉኒ ቅድስት ድንግል ማርያም እንኽብራ ወይ እንፈትዋ ወደ ኣማፀና ክሳዕ ዘሎ ይቡ ኢሉኒ እንኽብራ ሕጂ ግን እቲ ቁልዓ ተወሊዱ ኣሎ ማርያም ማለት ኢሉኒ ካብ ሓፍተይ ብዋላ ሓደ ኣይትበልፅን ብዋላ ሓደ ኣይትነፅን ኢሉኒ ናተይ ኣደይን ንኢየሱስ ክርስቶስ ኣድዩን ክልትኤን ማዕርየን ኢሉ ምስ ናቶ ኣደ ማዕር ገይሩ ነገርኒ ንዑ ምስ ዝወለደት ኣድ ድሕሪኡ ከምዚ ምስ በለኒ ስምዓኒ ኢሉኒ ብምሳሌ ገይሩ ኣእምሮ ይክብርዞ ብጨና ጨና ብጥርሙዝ ይመፅእ ኢሉኒ እወይ ኢለዮ እቲ ጥርሙዝ ጨና ኣሎ ኣብ ውሽጢ ጥርሙዝ ጨና ኣሎ እወ እቲ ጥርሙዝ ጨና ስለዝመልአ እቲ ጨና ኣብይኻ ተቐምጦ ኢሉኒ ኣብ ሳንዱቀ የቐምጦ ኢለ እዮ እቲ ጨና እንተተወዲኡ ኸ ኢሉኒ እቲ ጥርሙዝ ባዶ ስለዝኾነ ይድርብዮ ኢለ እዮ እቲ ጨና ኢየሱስ እዩ እታ ጥርሙዝ ማርያም እያ ኢሉኒ ስለዚ ክርስቶስ ወፅ እዩ ማርያም ኣይተድልየናን ኢሉኒ እንደገና ብፖስታ ደብዳቤ ምሳሌ ይቡኒ ኣብ ውሽጢ ፖስታ ደብዳቤ ትገብር ሞ ትልእኮ እቲ ዝረድካሉ ሰብ ነቲ ፖስታ ቀዲዱ ነቲ ደብዳቤ ይወስድ እቲ ፖስታ ንኸ እንታይ ገብሮ ኢሉኒ ይድርብዮ እቲ ፖስታ ማርያም እያ እቲ ደብዳቤ ኢየሱስ እዩ ኢሉኒ ካብኡን ብኻሻ ናይ ሽኮር መሲሉለይ እቲ ሽኮር ትበልዖ እቲ ኻሻ ትድርብዮ ኢሉ ስለ መቤታችን ነዚ ተዛሪቡ ኢሉ ኣእምሮ ይመሊዎ ሃራይ የቐኒለይ ፓስተር ኢለ ኮፍ በልኩ እስካ ሓንቲ ሕቶ ክሓተኩም ሓደ ሰብ ኣድዩ ካብ ዝወለቶ ጀሚሩ እናጠቦ ዝዓበየ ናይ ከልቢ ፀባ እዩ ንበል እዚ ሰብ ውላድ ከልቢ ድዩ ወይስ ውላድ ሰብ
ኣዋ ፍርቁ ውላድ ሰብ ይብል ፍርቁ ውላድ ከልቢ ይብል እቲ ቆልዓ ግን ውላድ ሰብ እዩ ግን እናጠወ ዝዓበየ እንታይ እዩ ናይ ከልቢ ጡብ እዩ ኣነ እውን ሓወኹም ናይ ኣዲኹም ናይ ቅድስቲ ድንግል ማርያም ናይ ቅድስቲ ቤተክርስትያን ውላዲ ግን ብዘይ ምፍላጥ ብቁልዕነተይ ብናይ ኣጋንንቲ ርኩስ መንፈስ ናይ ከልቢ ጡብ እናጠበኹ ዓበየ እቲ ንሸሞንተ ዓመት ብቁልዕነተይ ዝጠበኾ ናይ ክሕደት ትምህርቲ ብውሽጠይ መርዚ ኮይኑ ክቐትለኒ ምስ ደለየ እግዚኣብሔር ኣድሓነኒ ናብቲ ዝቐደመ ነገር ይክምለስ ኣከምዚ ዓይነት ተመሳሳሊ ሕቶ ኣእምሮይ ክጭንቕ ጀምረ ብቁልዕነተይ ጀሚረ ሓደ ሓቂ ይደሊ ነይረ እዚ ዘሎ ዘእውዮ ዝነበርኩ ከምኡ ዝገብረኒ ዝነበረ ኩሉ ንእግዚኣብሔር ዝረኸብኩ ንሓቂ ዝረኸብኩ መሲሉኒ እዩ ሎም እውን ብዙሓት ምእመናን ካብዛ ቅድስቲ ቤተክርስትያን ከብሊሎም ተወሲዶም ካብዛ ኣዲ ዝኾነት ቤተክርስትያንም ከብሊሎም ዝኸዱ መናፍቓን ብሓቂ ንእግዚኣብሔር ዝረኸቡ መሲልዎም እዩ ጠሚየ እዩ ንድኻም ዝፈልጥ ዝደኸመ እዩ ኣብ ልዕለይ ዝበፅሐ ኣብ ልዕለይኹም ከይበፅሕ ነቶም ይበፅሖም ንዘሎ እውን ካብ ሓጢኣትን ካብ ዲያብሎስን ካብ ምፍራቄ ባርነት እናፃወፂኦም ናብ ኣዲ ቤተክርስትያን ንክምለሱ እዩ ንንጉስ ሰሎሞን እትፈልጥዎ ኢኹም ኣብ መፅሓፍ ቅዱስ ወዲ ንጉስ ዳዊት እዩ ዝነገሶዎ ብ12 ዓመት እዩ ንጉስ ዳዊት ኣብ ቤት ንጉስ ተወሊዱ ዝዓብየ እዩ ጥሜትን ሽግርን ኣይፈልጥን ንጉስ ኮይኑ ንህዝቢ እስራኤል ክመርሕ ከሎ እቲ ህዝቢ ጠመና እናበለ ናብ ቤት መንግስቲ እናመፀየእዊ ንጉስ ሰሎሞን ግ እንታይ ብል ነይሩ ኣባረርለት ግዜ ጥሜት እንታይ እዩ እንታይ ጥሜት ኣውፃለይ እናበለ የባሮም ነሩ ንምንታይ እዩ ጥሜት ስለ ዘይፈልጥ ኣብዚ ግዜ እግዚኣብሔር ረኣየ ተመልከተ ንንጉስ ሰሎሞን እውን ክምህሮ ደልየ ንሰሎሞን ናብ ሩባ ክሕምብስ ከደ ኣብቲ ሩባ ከይዱ ክኣቱ ክብል ክሕምብስ ክብል ናይ ንግስነት ቀለቤቱ ኣሎ ኣብ ኣፃብዕትካ ዝኣቶ ስም እግዚኣብሄር ዘለዎ ነቲ ናይ ንግስናኡ ቀለቤት ኣብ ጫፍ እቲ እምኒ ኣጠሚጡ ናብ ውሽጢ ትሩባ ኣተወ ኣብኡ ንሓንበሰ እንከሎ ተንኮለኛ ዝኮነ ዲያብሎስ መፅኡ ነታ ቀለቤት ብእግሩ ጉንፅ ፃቢሉ ናብታ ቀላይኣየት እዩ ንሱ ብምታት ንጉስ ሰሎሞን መሲሉ ቆመ ክዳን ተኸዲኑ እቶም ወተሃድራት እውን ንዑ ዓጂቦም ናብ ቤተ መንግስቲ ወሲዶሞ ንጉስ ሰሎሞን ካብቲ ቃላይ ክወፅእ ከሎ ወላ ሓደ ሰራዊት ኢለን ኩሎም ከይዶም ተንስኡ ናብ ቤተ መንግስቲ ክኣቱ ክብል እቲ ዋርድያ ኣብ ማዕዙ ፀኒዑ ናበይ ክትከይድ ዘለካ ኢሎ ናብ ቤተይ ምን ኸንስራ ኣነ ንጉስ ሰሎሞን እዩ ትንዲ ዝደፍራ እንታ ንጉስ ሰሎሞን ብክብሪ ኣብ ቦትኡ እንዶኣትያ የለና እንታ ኢሉ እቲ ወተሃደር እናቐጥቀጦ ኣብ ትሩባ ኣብ ፅሒቦ መፀ ንጉስ ሰሎሞን ካብቲ ብዙሒ ማህረምቲ ናይቶም ወተሃደራት ዝተላዓለ ሓለዋቱ ኣጥፊኡ ንሰለስተ መዓልቲ ዝኣክል ኣብ ጥቓቲ ሩባ ደቀሰ ድሕሪ ሰለስተ መዓልቲ ካብ ሕማሙ እንተነቕሐስ ጠሜ ብጣዕሚ ጠሜ ሰለስተ መዓልቲ ኣይበልዐ ኣይሰተየ ድሕሪኡ ናብቶም ዓሳ ዝገፉ ሰባት ከይዱ በጀኹም ጠሜን ስለ ዘሎ ዓሳ እውን ኢሎም ኪድ ዝብል ኣየለን መንሰይ ንደኻንታ ከመና ሰሪሕካ ዘይትበልዕ ኢሎሞ በጃኹም ክሰርሕ ዓቕሚ የብለይን በሎ ኣይነበካን በልዎ ሰሎሞን እናበኸ ክልምን ጀመረ ድሕሪኡ ስለ ዝረበሾም ልዕልዩ ከይርብሾም ኢሎም ነቲ ዝተበላሸ ዓሳ ደርብዮምሉ እንልካ በጃ ኣኪድ ካብዚ ኢሎም ከም ከልቢ እንተደርበ ኢሉ ሰሎሞን ንዓቆሊቡ ነቲ ዓሳ ሓንቲ ግዜ ከብዳ በቲ ጠሜየ ከብዱ እንተመንጨቶ ኣብ ውሽጢ ከብዲ ዓሳ ነታ ቀለቤት ረኸባ እታ ቀለቤት ኣብ ኢዱ ምሳጥልቓ ኣብ ዝፋኑ ተቐሚጡ ዝነበረ ዲያብሎስ እቲ ብምታ ዘሎ መስሉ ዝተቐመጠ ከም ደምና በሊኑ ከም ትክትኺኹ ጠፍአ ዋ ኣረ ንጉስ ኣበይ ኣሎ ኢሎም እቶም ሰራዊት ተበቲኑ ንጉስ እንተደለይዎ ዝበስበስ ዓሳ እናበልአ ኣብ ተቐርባ ረኸብዎ ኦ ንጉስ እንታይ ኮንካ ኣለካ በልዎ እግዚኣብሔር ድንቂ ነገር ከስተምረኒ ናብዚ ቦታ ምፅኢና ኣሎ ኢሉ ናብቲ ቦታ ተመሊሱ ኣቶ ድሕሪኡ ኣብቲ ሃገር ንዘለዉ ጥሙያት ኣኪቡ ኣብ ልዖም ይብል ታሪክ ንጥሜት ዝፈልጣ ዝጠሜየ እዩ ስለ መናፍቓን ዝፈልጥ ኣብ ውሽጢ መናፍቓን ዝነበረ እዩ ካብ ዝነበርኮ ሂወት ተላዒለ ዝነግረኩም ዝበፅሐኒ ማለት እዩ ናብ ዝቐደመ ነገር ይክምልስ ከምቲ ዝበልክኹም ንፓስተር ዳንኤል ነቲ ሕቶ ሓቲተ ከምዚ ዓይነት መልሲ ድሕሪ ምምላስ እውን በቲ ነገር ክሓስብ ጀመርኩ ንመፅሓፍ ቅዱሰይ ካብ ዮሃንስ ወንጌል ጀሚርካ ዘሎ ክፍሊ ካብ ማቴዎስ እውን ክፍሊ ኣንበብኩ ምንም
ቅድስት ድንግል ማርያም ዜካ ኢየሱስ ካል ወልዳለ ዝብል ኣብ መፅሓፍ ቅዱስ ክረክብ ኣይከኣልኩም። እስኪ ነዚ ኣባህሎም ሓንቲ ሕቶ ናባኹም ከምፅእ ወላዲት ኣምላክ ግን ብዜካ ክርስቶስ ካል ውላዶ ኣለዋ እዩ ኢየሱስ ክርስቶስ ከ ብስጋ ውልደቱ ኣሕዋዶ ኣለዎ እዩ ንዝብል ስለ ሰብ ኣባይኩም ርዑ ይኽእል ሓጢያትዮ ኣይኩነን ኣፀያፊ ዶ ኣይኩነን እሞ ንስኹም ሰብ ናይ ኣቦ ኣደ ንምርኣው ካብ ኣፀየፈኩም ናይ ኣምላኹ ኣደ ተመርዕዩ ክብልኹም ከለዉ ከመይ ትፅየፉ? ዮሴፍ እኮ ፍጡር እዩ። ካብ ድንግል ማርያም ዝተወለደ ድማ ክርስቶስ ንዮሴፍ ፈጣሪኡ ኣምላኹ ሰማያዊ ኣቦ እዩ። ካብ ምድራዊ ኣቦን ካብ ሰማያዊ ኣቦን ክብሪ ኣነ ይበልፅ። ኣቦኻ ኣኽብር ንኽብል እዩ ናይ ኣቦኻ ኣደ ኣይትመርዖ ዝበለ። ስለዚ ናይ ሰማያዊ ኣቦ ክብሪ ዝበልፅ ካብ ኮነ ናይ ዮሴፍ ናይ ሰማያዊ ኣቦ ኣደ ዝምርዖ ንሱ ርጉም እዩ። ከምዚ ዝተረግመ ስብከት እዩ በኣር ዝውሃብ ኣብ ናይ መናፍቃን ጉባኤ። ከምዚ ዓይነት ርኩስ ትምህርቲ እዩ በኣር ዝንገር ኣብ ጉባኤኦም። ነዚ ድሓር ክንሪኦና ኢለ ኣለኹ። ብከምዚ ዓይነት ስለ ምቤታችን ኩሉ ግዜ ሓስብ። እግዚኣብሔር ብሓሶት ኣይከብርን። ንዚ ድሕን ሰብ ሓቂ ክዛረብ ሓቂ ክምስክረሉ ኣለኒ ካብ ዝብል ፍፁም እምነተይ ዝተላዕለ ስለ መቤታችን ከፅንዕ ከለኹ ሓንቲ መዓልቲ ለይቲ በቲ ልሙድ ዓለምለኻዊ ናይ ፅሎት ጓድ ኮይነ ብዝተዋበኒ ግዜ ኣብ ፅልየሉ ዝነበርኩ ሰዓት ተንበርኪኸ ክፅሊ ከለኹ ለይቲ ሰዓት 5 ክሳብ 5:45 ን45 ደቃይቅ ዝውትር ለይቲ እቲ መንፈስ እናቐስቀሰኒ ከምዝፅሊ ይገብረኒ ነይሩ። ኣብቲ ዓለምለኻዊ ናይ ፀሎት ጓድ ኣባል ኮይነን ከለኹ ማለት እዩ። ልክ ኣነ ፀሎተይ ክውድእ ከለኹ በቲ ሰዓት ድማ ዝተመደበ ሰብ ኣለኹ ዝፅሊ 24 ሰዓት ደቂ ሰባት ነተኣራዊ ይንብርከኩ ማለት እዩ። ኣብ ሰዓት ኣብ ምድሪ ንደቂ ሰባት ናይ ፀሎት ጓድ ተባሂሉ ነቲ ኣራዊት ክንበርከክሉ ፕሮግራም ተታሒዙ ኣሎ። ኣጋንንት ከምዚ ትጉሃት እዮም ወጉናትን ልዕሊ ኣጋንንት ዝተግብዎ ንሕና ኣይነተክህን። በቲ ዝተዋበኒ ሰዓት ተንበርኪኸ ክፅሊ ከለኹ ካብ ወትሩ ፍልይ ዝበለ ነገር ርኢ። ተንበርኪኸ ኣለኹ ኣብ ውሽጢ ገዛይ። ልክ ተንበርኪኸ ፀሎት ክጅምር ከለኹ ንነፍሰይ ኣብ ግፍሕ ሜዳ ተቐሚጠ ይርኣሉ። ልክ ከም ናይ ሳህራ በረኻ ዓይነት እፅዋት ዘይብሉ ምድረ በዳ እዩ፣ ግን ብቅ ዝበለ ጎልጎል እዩ። እቲ ሜዳ ክሳብ ናይ ዓይንኻ መላግቦ መሬት ጫፍ ይረኣዩ። ኣብቲ ቦታ ተንበርኪኸ ይበጊ ንርእሰይ ክሪኣ ከለኹ ማለት እዩ። ዝበኪዩ ዘለኹ ኣዝየ ብጣዕሚ ጨኒየ ሸቲተ ንርእሰይ ይርዮ ኣለኹ። ብጣዕሚ ጨኒየ ኣለኹ። ከምዚ ዓይነት ጨናን ሽታን ይህልዮ ኢለ ኣይሓስብን። ኣጋጢሙን ስለዘይፈለጥ ብኣካል ስጋ እንከለኹ ኣብቲ ውሽጢ ምልክዕቲ ፅብቕቲ እያ። ፅባቃ ከምዚ ኢለ ክገልፁ ኣይክእልን። ዝለበሰቶ ክዳን ኣዝዩ ፃዕዳ እዩ። ፀጉራ ተሸፊኑ ኣሎ ፈፂሙ ኣይረኣይን። ፀጉራ ዝተጎናፀፈቶ መጎናፀፍያ ኣብ መሬት ይበፅሐ። 40 ክንዲ ዝኣክል ደው ኢላ ክሪኣ ከለኹ ዋ እዞም ኩሎም ካድሙኑ ከሎ እዛ ሰበይቲ ግን ንምንታ ዘይሃድመትኒ ነቲ ጨናይ ከመይ ኢላ ክኢላቶ ደው ኢላ ኢለ ኣዝየ ተገሪመ ኣተኪረ ምስ ጠመትኳ ካብ ርባዕትዩ መኣዝን ንብዓታ ከም ማይ ይፈስ ክልቲኡ ኢዳ ዝርጊሓ ሰለስተ ግዜ ናብኣ ፀውዒት ክብረት ለ ሞ ልክ እናረኣኽዋ ካብ ቅድሜ ተሰውረት ኣብ ልዕሊ ዝነበረ መንፈስ ሸዓ ንሸዓ ዋሪዶ ሕጂ ዝረኣኸያ ሰበይቲ ኣስተውዕል ወላ ሓንቲ ኮነትን ስሊኣ ከይ ትመራመር ሕጂ ዝረኣኸያ ሰበይቲ ሙሉእ ወንጌል ቸርች እያ ቤተክርስትያን እያ ኢሉኒ ሕራይ ጎይታይ ኢለዮ። እቲ መንፈስ ኣብ ልዕሊ ስለዝነበረ ስለቲ ዝረኣኽዎ ነገር ከምዘይዝክር ገይሩ ንኣእምሮ ይሓዞ። ኣብ ውሽጢ እዚ ኩነት ከለኹ ፀሎተይ ፀልየ ተንሳእኩ። ምስ ተንሳእኩ ሕቱ ነቲ ሕቶ ኣሎ መፅሓፍ ቅዱስ የንብብ። ሓንቲ መዓልቲ ፓስተር ኢትቻ ይበሃል ናይ ሃረር ናይ ሙሉ ወንጌል ቤተክርስትያን ናቶም ቤተክርስትያን ዝብሎ ቤተ መናፍቃን ዋና ሓላፊኦም እዩ ናይ ምብራቅ ሃረርጌ ኣጠቃላሊ ማለት እዩ። ኮንፈረንስ ጉባኤ እዩ። ኣብቲ ኮንፈረንስ ሕቶ ዘለኩም ሕተቱ እናበለ ሕቶ ይሓትት። እቲ ህዝቢ ሙሉ እዩ ሕቶ ሓተትኩ። ፓስተር ናተይን ናይ ህዝበይን ሕቶ እዩ እሞ እዚ ሕቶ ይመለሰለ ይበልኩ። እቲ ሕቶ ይጨንቐኒ ስለ ዝነበረ ዘጨንቐኒ ዝነበረ ሕቶ ግን ንድሕነተይ ምክንያት ዝኾነ እዚ ይኹን እምበር ዘጨንቐኒ ዝነበረ እዚ ጥራይ ይነበረን ናይ ኢየሱስ ክርስቶስ ኣማላድነት እውን ንዓይ ሕቶ እዩ ነይሩ።
ኣብዚ ነገር ግን ንኽተኩር ንድሕነተይ ምክንያት ዝኾነኒ እዩ ቅድስት ድንግል ማርያም ዘይካ ክርስቶስ ካልእ ወልዳላ ዝብል ምዕራፍን ቁፅርን እንድሕራ ቢካለ ይኣኽለኒ ኢለዮ ኣብዚ ሰዓት ገጡ ተለዋወጠ ቅድሚ ደው ኢሉ ኣለኹ ኢሉ ኣለኹ ናይ መጨረሽታ ሕቶ እያ ሳሙኤል ቅድሚ ሕጂ ምስ ብዙሓት መምሃራን ተዛሪብካ ኣለካ እቲ ሕቶ መሊስና ልካ ኣለና ቅድስት ድንግል ማርያም ዘይካ ክርስቶስ ካልእ ወልዳላ ክትቅበል ይግባእካ እዩ ኮኽበል ኢሉኒ ፓስተር ይቀኒ ለይ ኢለ ነቲ ጉባኤ ረጊፀ ወፅ እቶም ሰባት ብየሱስን ብየሱስን ኢሉም ናይ ነቲ ጉባኤ ሓንሳብ ኣፍጢደ ብምጥማት ገዲፈ ወፅ ልክዕ ምስ ወፃእኩ ናብ ገዛ ይከይደ እቲ ጉባኤ ተወዲዩ እቲ ህዝቢ ፋሕ ምስ በለ ኣብቲ ከተማ ወረ ተዘርግሐ ሳሙኤል ካብ ናይ ሙሉ ወንጌል ቸርች ተነፂሉ ተባሃለ እዚ ወረ ምስ ተሰምዐ ኣብቲ ከባቢ ዝነበሩ ኩሎም ነዚ ወረ ከብሩ ይቀኒዮም ኣብ ውሽጢ ታሰሙ ኣብ ውሽጢ ታወርሒ ናይ ጀሆባ ዊትነስ መሰኻኽል ዝኾኑ ናይ እምነት ሰዓብቲ ናብ ኣይመፅ ሳምሶን ናይቶም ሒዞም እዮም ክልተ ኮይኖም እዮም ማዕፀኦ ኳሕኩሑ ከፊት እዮም ከመይ ኣለካ ሓውና ኢሎምኒ ሰላም ኢሎምኒ ሰላም ኢሎም ናብ ቤትካ ክንኣትዉ ትፈቅድልና ዲኻ ኢሎምኒ እቶ ኢለ እቲ እዮም ተቐመጡ ሽበ ፀሎት ገይሮም ቀነ ኢሎም ሓውና ስለ ሓንቲ ጉዳይ ክንዘራርበካ ኢና መፅና ኢሎምኒ እንታይ እዩ ኢለ እዮም ንሕና ናይ ጀሆባ መሰኻኽሪ ኢና በልኒ እሞ ስሌማ ክንነግረካ ሞ ናትና ኣገልጋሊ ክትከውን ንደሊ ኣለና ዝሓሸ ድሙዝ ፅቡቅ ዋጋ ከም ዝኸፍሉ ገይሮም ናቶም ኣባል ክኸውን ከገልግሎም ናብኦም ክመፅእ ዓበቱን እየ ኣነ ድማ ምስ ጥቕሚ ዝተሓዝ ጉዳይ ይብለይ ጥቕሚ እንተዝደሊ ነረ ኣብቲ ዝነበርክዎ ቦታ ብዙሕ መጠቀምኩ ነረ ንሱን ኣይደለኹም ኣነ ናትኩም ኣባል ምኳን ኣይደልን የበልኩም ግን ስለ እምነትኩም ክፈሊ ስለዝደሊ ፕሮግራም ገይርና ክንዛረብ ንኽእል ኢና ኢለ እየ ፅቡቅ እናተዘራረብና ንኸይድ ሞ ንመፃኢ ከዓ ኩሉ ምስ ተረድአካ ግልጋሊና ትኸውን ሽ ወልሓንቲ ትፅግመካ ነገር ኣይክህሉን ኩሉ ክንገብረልካ ኢና ኣብ ኣሜሪካ ዓብዪ ቤት ፅሕፈት ከም ዘለዎምን ካብኡ ዝመፅእ ብዙሕ ፅሑፋት ከም ዘለዎም እሞ ነተን ፅሑፋት ድማ ክገዝእ ከም ዝኽእል ኩሉ ነጊሮምኒ ሽዑ መፅሓፍ ይጠምለይ መሐለውታ ግን ንቑሑ ብሮሸር ዝብል ካልእ ድማ ኣብ ምድሪ ዘለዓለም ክትነብር ትኽእል ኢኻ ራእይን ፍፃሚኡን ንእስነትካ ትጠቀመሉ ዝብሉ መፅሓፍቲ ሂቦምኒ ከፊ ኢለ ወሲደ ምስኦም ኣብ መዓልቲ ፕሮግራም ሓዝኩ ንጎ ካብ ሰዓት ትሽዓተ ክሳዕ ፋዱስ ምስኦም ፕሮግራም ሓዝኩ ሕጂ እውን ኣብቲ ውሽጢ ሰሙን ኦንሊ ጂሰስ ዝበሃሉ መፁ ሃዋርያትና ዝብሉ እዮም እዚኦም ድማ ሃዋርያትና ዝብሉ መፂኦም ልክዕ ከም ናይ ጀሆባ ዊትነስ ተመሳሳሊ ሕቶ ኣልዮምለይ ንስኻ ጎይታ ዝጥቀመልካ ጎይታ ፀጉ ዘብስዕልካ ሓዊ ኢኻ ንሃዋርያት እትመፅኩ ፅቡቅ ደሞዝ ንኸፈልናካ ኢሎም ሕቶ ኣቅሪቦምለይ ኣይ ኣይፋሉን ኣነናትኩም ኣባል ክኸውን ኣይደልን ብዛዕባኹም ግን ክፈልጥ ይድል እየ ኢለ ምስኦም ልክዕ ተመሳሳሊ ፕሮግራም ሓስኩ ተርቀትሪ ድሕሪ ሰዓት ክልተ ማለት እዩ ክልተ ፕሮግራም ኣብ መዓልቲ ክከታተል ጀመርኩ ኣከምዚ ከለኹ ሕጂ እውን ኣብ ሃረር እዩ ሞስሊም እዩ ሰላም ንባሃል ኢና ኣብ መገዲ ማለት እዩ ስለይ ሰባት ክዛረቡ ሰሚዑ ፀዊዕኒ ኣፀዊዕኒ ሳሙኤል ኢሉኒ ሓንቲ ነገር ከዘረበካ እንደልየ ኢሉኒ ገዝ ወሲዱኒ ኣብ መደብ ተቐሚጥና ንስኻ ኮ ስምካ ብናትና ቋንቋ እስማኤል ኢኻ ኢሉኒ ሸዓ ስማውፅ ኣለይ ሳሙኤል ማለት እስማኤል ኢሉኒ ሕራ ይኹን ፀገም የለን ኢለዮ ንስኻ ንምንታይ ትጭናቕ ኢሉኒ ሰብ ኮ ኣብ ምድሪ ብደስታ ክነብር እግዚኣብሔር ዝፈጥሮ ንምንታይ ትጭናቕ ኢሉ ብዙሕ ምስተዛረበ ስለ ሃይማኖቶም ምስ ነገረኒ ቁርኣን ሒዙ ሓንቲ ጓል ኣላቶ ፅቡቅቲ ጓል ኣላቶ ነዛ ቆልዓ ነጊሩኒ ተፈልጣ ድጓለ ኢሉኒ እወ ይፈልጣ እየ ንጓሊ ከመርቀብካይ ኢሉኒ ድኳን ክኸፍተልካይ ስለዚ ሙስሊም ክኸውን ኢሉኒ ኣይ ኣነስ ክምስሊም ኣይደለን ሰብ ንዓለም ኩሉ ረብሑ ነብሱ ንታጥፈ እንታይ ይጠቅሙ ኢለ ሕራ ኢሉ ሓንቲ ናቶም ብኣምሓርኛ ዘዳልዎ መፅሄትን ቁርኣን ብኣምሓርኛ ሂቡ ናብ ገዛ ይወሲዱ እዮም ኣርባዕተ ዓይነት ሃይማኖት ከፀኒ ጀሚረ ምስኡ ሓደሓደ ግዜ ከይደ ሕቶ እናሓትኩ ንቁርኣን እናንብብኩ ዝተፈላለየ መፅሄት ሂበኒ የንብብ ምስኡ እውን ይዛረብ ኣርባዕተ ሃይማኖት መፅሓፍ ቅዱስ ካብ ኢድ ይፍለን ሒዘ ይኸይድ ኣብ መገዲ ክኸይድ ከለኹ ይዛረብ እዚ ከምዚ ይብል እዚ ድማ ከምዚ ይብል እሞ ትኽክለኛ ኢና እዩ እናበልኩ በይነ ይዘረብ ኣብ መገዲ ይኸይድ ሞ ኣብ ትሕቲ ገረብ ፅጊ ኢለ ሓንቲ ጥቕሲ የንብብ ሽዑ ጥቕሲ ንብ ኮሉ ካብ ኣርባዕተ ቦታ ኣእምሮ ይከፋፈለኒ ከምዚ እናገበረ ንሽድሽተ ወርሒ ዝኣክል ተሳቀኹ ዕረፍቲ ስኢነ ትኽክለኛ ኢና እዩ ብኣእምሮ ይተጨነቅኩ ሳሙኤል ዓቢዱ ተባሂሉ እወ ዓቢደ ግን ክዳነ ይደርበኹን ኣእምሮ ይስሒተ ኣብ ፍቕሮ መገዲ ይኸይድ ለይቲ ድቃስ የብለይን ሽዱሽተ ወርሒ ዝኣክል ኣይደቀስኩን
ليتي كدكس كنهو مرات عطفية كدكس كنهو كل دكس جمر قبل نخلو بإيو زي فلت زفر حراويت أفو كفيتو زي بالأني مسلمو أقوي مبرات مسابوك ونحن تعو جزائلا إت مبرات إبراهيم قلو يدكس دكس كجمر نكلو زينغو يهرم دقق وتخلقو والحال يلا كم زي ما قبرة لسرعين نتابل إلي زي نبرة روس منفسي حممكم تسعوكم نمنفس كينكات أسجي بزها سلام يس أنكو كرمش المنت عمد نيكول أنت سلام يس أنكو أبلغار من نرشاي كابتاس عجمرو كينكات نيروني دحريون تجنكو أكن زي كنات كاللغو نشي تشتبه حق الساعة خاللغو نعا زبل زد حمم زمدوني بلين بيني زنبر أبين ناتي واتي زلغو بيتسبي زلغو أدرش عيف الطن أكم زنتلغو حد معالت ليتي أقويتا إلى تنسية تنبرككو أبي ودي وسنكو أقويتا نسخان أي كتب الميت كايخا نسخان أي نفسي بعالو ألاتي خا أنو كيفتو كاي قويتا نمن تاي تسعي نيبل كومو نمج أفرش تسعي تسلغو ليتي ساعت حموشتا إتمعالتي سنبت وزيما أدام ليتي كنت يقول الناس اللي قال له أقويتا أنا أبل إليك حسوا نبيك خونا يدلن أنا حسوا نبيك كويني أبل إليك أتلايك خون دي خافت إركاني أنا كم زيلا أبل إليك كفو سبك خون أيدل ممو بجها أقويتا يتحقق قلت اللي ما بلكو أمري ركبك خلقه حدا تصنع بأمر المتا نسب انكفات كار تخون أبك ساركا أرقد إحنا لو أمن عسيركا نبتلك بحرق تعطو حشيكا أزيق الليرو إذا تقصنا بأمر مزح هو قويتاي أنا نسبات مسنا خل كابز خون سبات بتناتي هو كابز سنا خلو هو قويتا أنا بعلي نفسي كتفعي نفسي كتلي مسرري بزو حسب تقفيو بني بزو حدن كابز حتت إلي كتتا كابستن بركو كل بوتا تتعرات عادية أبت تتعرات كدان كحاتب كلهو زوست حالو نايتين دا مسحاب عينة تقمد نيرني نتقمد كاب تتعرات أو تأكو اتقز كاركو اتجمل ابو اسيره نتجمل تلبلكو كوف مبل يعدالو يبكي زبغيو وريت سبي كلهم نذكرك اب حقوتاتي ام قطر كلهو زبغيو كل سلام يذكركم كرهبو كنزك تسعرتكم بيت سبي تحانقو ميتو سوو كلهم انت يكونوا بلقونو بيت سبي نمر لبعض كفانو تجمركم نحواتين نحاتين تسنابتكم عملكو سديكو كسادي عملت جمر كتو كبل نابام ري احد نغير مزا أبزتو أبزبو تاكوخ تحنق لغا نفسها موسى عبيا فانتلتا كتبك لغا قروري سمعو دحار معتو سيرو مسعاتو ساميل كحنا كبير كنو عالحينا يولم سمكا خزقل مغيم شعو كتعبري خا رسخا كتسحتي خا زقيدة تسد كعنك أفكي سلازي زيري كاو دخيركا زي تنحقي تحنق يولي أبتبو تاكو فيلي أبتزقون كوبو تاكويني أنا زلقو تفلطو سبات نتعليكم حرر قبل عصر شبشتا نهار فابريكا بيلا قطرة إيه. أنا كابزلقو بيزا بجحليت حبي دارو له حبي أم رحباتو انت رحبا شمون تميتي ميت ويو أو كيدي نصحنا أوسن كليتيو أتي قمت كاو فتحكو أبتبو بأتاكو أما ينبركم أما دك أسمس كرفكو رسي فلتا وطاكو معتو كفوتيو نلقى مع الطون كفتكو واتي ايه كاب كاشر لو واتي ايه نبتد عوية كخيز نبراني انا قم لك كام مع الطوك واتسك اللغو امرو يسيت اللغو نابي كمز قوي نابي كمز قوي دايف اللتن عبليز نبرا منفس اسيوش انا قنميرو سقي لي قوي كقوي كل لغو نابي كمز قوي كما نايف اللتن مددون امراتكو نو قيغو انتو حادة 3 كيلومتر زاقل قوي قوي اللغو نابا امرو يمستملسكو زلقو بوتا كبزاوتي ازيو رحيقه ابتغى ناي اوتولوكس تمادو بيترسان عندما دان عالم بيترسان افتقه شو نابل بيتا مالسكو وا نمس دان تخلق بغزيه ملكو انت راقو ما بيترسان ناي اوتولوكس تمادو طويل انت راقو كابتك حنا قوز دلوكو دعرو بزح رحيقه مزيه لخو وا عبز دان تخلق بغزيه لي انت قنا نخي حنا نافتو وطا بيكس دلوكو اقري تاسره مو جايس عنكو وا انت هاد كمانينا قوز مالسكا بلكو اورثودوكس بن نجر ابو مولى واحد نجر يلا سلا اورثودوكس حاسيب الفلتن نخملس مالتي اورثودوكس تعود كم تملخ غيره يزرنيره اتاك المقدس اتيا المقدس زلون اي قلتان تعود كم تعود يزحسوز نبركو اي فلتكون اي تردعنن زفط نجر يلا بقول النادي يزوصاكو قطتا بيت كريستيان دمر يلا افت ما تصومس بصحكو نبتو بوتا كملس قبل اي قالكو انت هيك نبتو بوتا زغيد علني امزه اتي متوم اورثودوكسيا نكهانات نتابوت قط ابيلا انت صريفين بعدهم دو بتقط قطقم كقطم يوم الى قطعتي لمن جاي لمطراف انت بيت كريستيان كبيبيو لك كم نيا ادسابا لدتا بيت كريستيان عزي اهل الثلاثي ابو الاول راس مكون اندس هو بيت كريستيان ياتي مساعده هو اتكانشر لو ممنان يمتلو نقداسيه مالجي اتي انا تقدم تكفي كابزولر جميره اكمزي عينت بيت كريستيان اتي اي فلتني مساعده هو انا
ያኔ ማለት ነው ማለት ህጅ ከምስ ተረዳጎ ማለት ነው ወይ አብሉ ኪዳን አደባባይ ይባል አጥቁ አፍታመጀን መላክፍሊ በተሐደሸነፍ ካናጥቆት ይገብሩሎ አፍታኸለይ ተክፍላቲ ቅድስት ማለት ነው አቡ ክረፈለቁ ሰብ የለ አፍሳልሰኝ ተኸአ ሓንቲ ክፍልላ ኣማከል ማለት ናይ ቃል ኪዳን ታቦ ዘብላ መቅደስ እዩ ብብሉ ኪዳን ቅድስተ ቅዱሳን ይበሃል እቲ መቅደስ ሓደ ማዕፅ እዩ ከምዚ ማለት እዩ እቲ መንበር ፊት ንፊት ኣሎ ካኣቱ ደለኹሞ ሰብ የለን ኣብዚ እንታይ ተውኒለ ነቲ መቅደስ ዘርክዎ ክዞሮ ከለኹ ጥቃ ልሚት ዝኾነ መንደቅ በፃሕኩ እንታይ ከም ዘንበርክኸኒ ኣይፈለጠን ስቅለ ተንበርክኹ ኣሚን ኣይኮንኩም ተንበርክ ኦርቶዶክስ ዝብል እምነት ውሽጢ የለን ዝኣተኹ መታን እቶም ኦርቶዶክስ ክቐትኒ ኢለ ምክንያቱ ኦርቶዶክስ ሰብ ዝቐትሉ ገይረ ዝሓስብ ዝነበርኩ ኣብ ኦርቶዶክስ ተዋህዶ ቤተክርስትያን ትሕነት ኣሎ ኢለ ሓስብን እየ ነረ ናተ ርዲት እቲ ርኩስ መንፈስ ኣብ ውሽጢ ዝቐመጡ ርዲት እዩ ተንበርከኩ ለምስ መንደቂ ፍንስትራ ይብሉን ማዕፀ ይብሉን እቲ ማዕፀ ቤት ሓደ ወገን እዩ ተንበርኪኸ ክበግ ጀመርኩ ዝበክ ዘለኹ ሕጂውን ኣብ ዝተንበርክ ኩሉ ሰዓት ንቤተሰበይ እናሓሰብኩ እየ ኣባባድ ሓንኩን መማድ ሓንኩን እናበልኩ ንቤተሰበይ ኣሕዋተይ ኣቅሚ እናሓሰብኩ ባህኹ በቃ ንክመወፅ ወሲን ኣለኹ ተንስየ ነቶም ካናት ክፃረፍ በቃ ሕማቕ ሕማቕ ጥራይ ንምዝራቅ ስለ መቤታችን ስለ ተባህዶ ሕማቕ ክዛረሙ ንሶምካ ቀጥቅጦም ክቐትሉኒ ንክፀርፎም ከትስ ክብል ካብታ ዝተንበርከ ኩላ ቦታ እግሪ ምተስ ኣብኒ ተፈተንኩ ኣብኒ ተስፋ ቁረፅኩ ኣብ ተንበርኪ ክክበክ ከለኹ ኣምሪ ክበክ ከለኹ ሃንደበት ሓደ ነገር ካብ ርሰይ ራእይ ኮነን ሕልሚ ኮነን ኣብታ ዝተንበርከ ኩላ ቦታ ካብ ርሰይ ከምዚ ትኪ ዝመስል ነገር እናተኸክቡ ትኾኑ ይርኢ ዕጣን ክተክከሎ ዘውፅኦ ትኪ ወይ ድማ ማይ ክተፍርሑ ከለኹም ካብ ትግስቲ ዝወፅእ ሃፋ ብቐዳድ ዝወፅእ ፈጣን እንፋሎት ሃፋ ልክ ከምኡ ትኪ ካብ ርእሰይ እናተኸኸ ይወፅእ ኣብዚ ግዜ ሰንበርኩ ፍርሃት ስንባዴ ናይ ውሽጢ ኣትወ ኣብቲ ግዜ ስንባደ ፍርሃት ናብ ውሽጢ ኣትወ ኣብ ውሽጢ ፍርሃትን ከለኹ ንርእሰይ ተንከፍክ ርእሰይ እናፈኸሰ ንመፅ እዩ ምክንያቱ ብጣዕሚ ይከብድኒ ነይሩ ርእሰይ ዝተቆርፀ ዝወደቐ መሲሉኒ ክሪኦ ከለኹ ኣሎ እንታይ ኮይነ ኢለፈረ እቲ ትኪ ንዝተወሰነ ደቃይቅ ዝኣክል ተኺኹ ተኺኹ ምስ ተወድአ እቲ ትኪ ደው ምስ በለ እቲ ዝነበርኮ መንደቅ ልክ ኣብ ክልተ ተመቂሉ ክኽፈት ይርዮ ፊት ንፊት እቲ መንበር በቲ ማዕፅ ምስተቐመጥ ታቦት ፊት ንፊት ርእ እዮ በቲ ዘለኹ ኮይነ ማለት እዩ ኣቶ ኪረ እንተጠመጥኩ ኣብ ጥቓቲ መንበር ሓንቲ ሰበይቲ ቆይም ኣላ ርእያ ንሳውን ትርእኒ እዛ ሰብ ቅድሚ ሕጂ ኣበይ ከም ዝፈልጣ ንምስካር ብኣእምሮ ክሓስብ ከለኹ ጨንየ ከለኹ ሸቲተ ከለኹ ኣብቲ ግዜ ኣነ ክበኪ ንሳውን በኺያ ክልተ ኢዳ ዘርጊሓ ፃውዒ ዝገበረትለይ ሰበይቲ ሽታይ ከይተፀየፈት ኣርባዓ ክንዲ ዝኣክር ርሕቐት ኮይና ኢዳ ዘርጊሓ ፃውዒ ዝገበረትለይ ምዃና ዘኪረ ነዚ ምስ ፈለጥኩ ልክ ከምዝዘክር እኳ ምስ ፈለጠት ናባይ መፅያ ፍሽኽ ክፈለትኒ ፍሽቕታ ንመልክዓ ኣዝዩ ኣድሚቑ ናባይ ተፀጋዕት ኣብዳ ዝነበረ ቅብኣት ኣምፀአት ሞ ርእሰይ ቀባኣትኒ ፍሉይ ዝኾነ ሽታ ኣብቲ ሰዓቲ ሸቲቱኒ ርእሰይ ድርዝትኒ ሞ ካብ ገፃይ ፍሽኽ ናብለት ተመሊሳ ኣብ ጥቓ መንበር ክልተ ኢዳ ዘርጊሓ ካብ ገፃይ ተሰወረትኒ እቲ መንደቕ እውን ከምቲ ዝነበሮ ተመሊሱ ናብ ኣእምሮይ ምስ ተመለስኩ ርእሰይ ምስ ፈለጥኩ ሰዓት እንትረኣኹ ንጎ ሰዓት 10 ኮይኑሎ ቅዳሴ ተወዲኡ ኩሉ ነገር ተወዲኡ ማለት እዩ እዚ ኩሉ ስርዓተ ቅዳሴ ተወዲኡ ሰዓት 10 ክኸውን ከሎ ቤተክርስትያን ኣይተዓፀውን ጥቓ ቤተልሄም ኣከባቢ ኣኼባ ነይሩ ናይ ምእመናን ልክ ኣነ ምስ ወዳእኩ እቲ ቀሺ ገበዝ ካህን ናባይ መፅኡ ተስእ ማዕፅኹን ዓፅና በሉኒ ሃራ ኢለ ብድድ ብልኩ ንብዓተይ ግን ሕጁን ካብ ምፍሳስ ኣይዕረፍን ይበኪ ፍርሃት ኣለዎ ብውሽጠይ እቲ ጭንቀት ግን ካብ ውሽጠይ ወፅእ ኣሎ ፍርሃት ድንጋፅን ብውሽጠይ ከሎ ወፃእኩ እቲ ቤተክርስትያን ቁሩብ ኣስካል ኣለዎ ካብቲ ስካላ ውለድኩ ካብቲ ቤተክርስትያን ውሽጢ ህዝቢ ይርአን ኣሎ ሰብ ኣሎ እንታይ ክትገብር ኣቲኻ ኢሉ ደፊሩ ዝሓተተኒ ሰብ ኣይነበረን ኩሎም ይፈልጡን እዮም ብጣዕሚ ብዙሓት ሰባት ኣጋጊ ኣለኹ ወፃእኩ ካብ ካንሸሉ ክወፅእ ከለኹ እቲ ካንሸሉ ኣስካል ኣስካል ኣለዎ ናብ ታሕቲ ኣብ ካልኣይ ደረጃ ናብ ሳለሳይ መሬት ንምትንካፍ ፍራሕኩ ተመሊሱ ዶ ይሕዘኒ ይኸውን በልኩ ነቲ ዝቐድመ ጭንቀት ይዘከርኩ ንምውናድ ፍራሕኩ ቀሲ ኢለ መሬት ተንከፍኩ ድሓኒ ካብቲ ቦታ ደው ከይበልኩ ቀጢለ ናብ ቤት ይከድኩ ቤተ ምስኣትኩ መፅሓፍ ቅዱስ ኣልዓልኩ ተንበርከኩ ምስ ገለፅኩ ኣብ ትንቢተ እስያስ ምዕራፍ 58 ካብ ቁፅሪ 1 ስጋብ 12 ዘሎ ክፍሊ ኣንበኩ ብጣዕሚ ኣዝዩ ውሽጠይ ደስታ ተሰሚዑኒ መፅሓፍ ይዓፅኹ ካብ ዝውለድ ንመጀመርያ ግዜ ንመፅሓፍ ቅዱስ ተሳሊሚ ኣቐመጥኩ ማዕፅ ዓፅኹ ጫማይ ገይረ ወፃእኩ እቲ ገመድ
አጅበይ ከምዘለ ወይዘሎ ጎዬ ናበይ ኸይድ ናብ ኦርቶዶክስ ተዋህዶ ቤተክርስቲያን ሃገረ ስብከት ቤተ ክህነት ከይደ ክኸይድ ከለኹ ኣካይዲ ስራሕ ሓላፊ መጋርስ ብዘወደ ኣንዳርጌ ይበሃል ከይደ ኣዘራርቡ